معرف اسران حدا وغزيابير نقوس بحيل خايح قوس دمدحان كافة كندي أزيو زي فسه تمنيت لبوه يبكايو لمانو خنافر وناي كلا كايو نس برفت سمناي تقابابيل كايو يفهمو أب رأسو زود صري وركي دفع كالو هيوت لمنكا ننوح ادمه نحوارو نزل ألم هبكايو بسلامت حانكا كبرو عبيو تنك انجرمان دما وسخ كايو نزل ألم نبرخت جير كايو يفهمو أبكد ميخا بدستا أحقوس كايو اتنقوس بإجزيابيري إماني مو بمحرتة العول كتو عيك الزانب عني نتسأل أتخاذ بولو يتكاف تروح بوميا يماني تخانتهم زي تسألوخا كتروح بوميا مست بس خمسي كم رسن أتون كتقبرو ميخا إجزيابير بقطع أخو حكم حود ما كبر أميم نفريهم كام مدري نزر أمون كام معكل لك سب كتتفو يفا كيف أتحلينو من كايو ممو زي سلطوو بكاي مخورو زبانهم كتم لسوم يفامو كاستخانا بجنبارو ما بيلكا كتدالو يفا وو بزيابير بحيلخا لألبل نسلطانكا كنزمرم كنود السنينة معرف أسران كلتن أملاخي سلامتي حدكاني كام مردئين كاب قالات أوياتين رفقيخا هو أملاخي بمعايتي اتقرق نسخادنا يتملسن بليت وانتم أيبلن أتاب ماليت إسرائيل تنبر نسخا قدوسيخا أبوتاتنا أبخاتو وكيلوم توكيلوم نسخاون أناقفكايوم أبخا أويمو دحانو أبخاتو كلمو أي حفرون أنا جنا حسخان ملاقز سبن بهزبي اتنع غنيمبر سبسي أيكمكون زري إمي زبولي بايجولي أبك زيابيري تعقب اسكي ناقفو بيقو أيمو بسيد حنو إيلون رؤسو مننا نقنو خنافرو ميرم تقتل يالو جناخه كم محسن ولادي زوجة كاني أبعت بات النوي برجع الزعرف كاني نسخائفة كم محسن ولادي تابخا ودعكو كاب كرسن نوي جميركا نسخا أملا خيفة جنك غريب الله زحجزن لوني البونمو كابايا يترحب بوزحات روح كبيبو مني دورتو عتاروح باسان أما أكيلومني كمتي زرفن زقواز من عم بساس قرورو أمي خفتو ليالو أنا خم ماي فسوسكو بزلو أعصم تيتا فلاليو لباي كم سمعو خونه أما كلام عتيك أمخخه حيلي كم قال إنا غيتو لساني أبتن حاجيت أبيقو نام مريت موت هودي كاني أخلابات كبيبو مني أخيبا قبرت كيام أكيلو مني أقداوين أقارين شنكيرو مويا ممو بخلو أعصم تيكو أزرق أخيله نساتهم يتموتونني إزابوننا اللو نخداون تايم ما قلوه نقام شيون أزايو دقلو قويتاي نسخا قنا كابايا يترحب نسخا حيليخا نمردئي كالتف ننفسي كافسيف نتاقن ديك أخابيد أخلاواتان ناقفة كاب أفام بساد حنني كاب كرن قباي سمعكاني سمكان أخواتي كزمت ولوم أم معكل محبر كمسجنكاي أتم نئديابير تفره أمسجنوه أتم زرئي يعقوب زبلكم ودسوه زر إسرائيل كلهم وند فرهوه نتسببات طوع عين عبون أي واردوني مو نابو مسا ويس سمو أمبر نقصو خابو أي كولون اتي أبي محبر زلون ننعداي كابخاي أب كد مزفر هو مبسعي كفتسمي تعثات كبالون كتساقبون نكزيها زدليو خود دسويو لبخم نزل ألم بيوت كنبري وسن مدري كلهم
ንእግዚአብሔር ክዝክርዎን ክምለስዎን ብዘለው ነገድ ኣሕዛብን ኣብ ቅድሜኻ ክሰግዱ እዮም። መንግሥቲ ናይ እግዚኣብሔር እያ እሞ ንሱውን ኣብ ኣሕዛብ ክጒይተት እዩ። ናይ ምድሪ ስቡሓት ዘበሉ ክበልዖን ክሰግዱን እቶም ናብ መሬት ዝወርዱ ኹላቶም እሞ ብህይወት ክነብሩ ዘይክእሉ ኣብ ቅድሚኡ ክሰግዱ እዮም። ዘርኢ ክግዝኣሉ ንዝመጽእ ወለዶ ብዛዕባ እግዚኣብሔር ከዘንትውሉ እዮም። ንሱ ኸም ዝገበሮ ነቲ ዝውለድ ህዝቢ መጺኦም ጽድቁ ክነግርዎ እዮም። ምዕራፍ 23 እግዚአብሔር ጓሳየ እዩ፣ ዝጐድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይኻ እሞ ብረባርባ ድነሞት እኳ እንተኸድኩ ክፉእ ኣይክፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለፍዮ፣ ጽውዐይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለዓለም ክነብር እየ። ምዕራፍ 24 እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ወሓይ እውን ኣጽኒዕዋ እሞ ንሳን ምልኣታን ዓለምን ዝነብርዋን ናቱ እዮም። ናብ ከረን እግዚኣብሔር ዝድይብ መን እዩ? ኣብቲ ቅዱስ ቦትኡ ዝቐውንሲ መን እዩ? እቲ ንጹህ ዝኣእዳውን ንጹህ ዝልቡን ነፍሱ ናብ ከንቱ ዘይልዕል ብጥበራ ዘይምሕል ሰብ እዩ። ንሱስ በረኸት ካብ እግዚኣብሔር ጽድቅውን ካብ ናይ ምድሓኑ ኣምላኽ ክቕበል እዩ። እቶም ዝደልይዎ ወለዶ እዚኣቶም እዮም፣ ንገጽካ ዝደልይዎ ኣምላኽ ያዕቆብ። ኣቶም ደጌታት ርእስኻትኩም ኣልዕሉ፣ ዎ ናይ ዘለዓለም ደጌታት ልዕል በሉ። እቲ ንጉሥ ክብሪ እውን ከኣቱ እዩ። እዚ ንጉሥ ክብሪ ኸመን እዩ? እቲ ብርቱዖን ሓያለን እግዚኣብሔር፣ ኣብ ውግእ ዝበርትዕ እግዚኣብሔር እዩ። ኣቶም ደጌታት ርእስኻትኩም ኣልዕሉ፣ ዎ ናይ ዘለዓለም ደጌታት ልዕል በሉ። እቲ ንጉሥ ክብሪ እውን ከኣቱ እዩ። እዚ ንጉሥ ክብሪ እዙ መን እዩ? ጐይታ ሰራዊት፣ እቲ ንጉሥ ክብሪ ንሱ እዩ። ምዕራፍ 25 ወእግዚአብሔር ነፍሰይ ናባኻ የልዕል ኣለኹ። ወኣምላኸይ ኣባኻ ተወኪለ እኔኹ፣ ኣይተሕፍረኒ። ጸላእተይ ብኣይ ደስ ኣይበሎ፣ ንኣኻ ዝጽበዩ ከቶ ኣይክሓፍሩን። እቶም ብዘይ ምኽንያት ዝጠልሙ ግና ክሓፍሩ እዮም። ወእግዚአብሔር ጐደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ መድሓነይ ኢኻ እሞ ብሓቂኻ ምርሐንን ኣስተምህረንን። ኩሉ መዓልቲ እጽበየካ ኣለኹ። ወእግዚአብሔር ምሕረትካን ሳህልኻን ካብ ዘለዓለም እየን እሞ ዘክረን። ወእግዚአብሔር ንኃጢአት ንእስነተይን ኣበሳይን ኣይትዘክሮ፣ ከም ለውኻትካ ስለ ሳህልኻይትካ ዘክረኒ። እግዚአብሔር ሰናይን ቁኑዕን እዩ፣ ስለዚ ንሓጣን መገዱ ክምህሮም እዩ። ንትሑታት ብፍርዲ ክመርሖም፣ ንትሑታት እውን መገዱ ከስተምህሮም እዩ። እቶም ኪዳኑን ምስክራቱን ዝሕልውስ መገድታት እግዚኣብሔር ኲላተን ሳህልን ሓቅን እየን። ወእግዚአብሔር በደለይ ዓብዪ እሞ ስለ ስምካ ኢልካ ይቕረ በለለይ። ንእግዚአብሔር ዝፈርሆ ሰብ መን እዩ? ንዕኡ እታ ዝሓረያ መገዲ ክምህሮ እዩ። ነፍሱ ብድሓን ክትነብር፣ ዘርኡ እውን ንምድሪ ክወርሳ እዩ። በስጢር እግዚኣብሔር ሲ ነቶም ዝፈርህዎ እዩ፣ ንሱ እውን ኪዳኑ ከፍልጦም እዩ። ንእጋረይ ካብ መርበብ ከውፀኒ እሞ ኣዒንተይ ኩሉ ጊዜ ናብ እግዚኣብሔር እየን። ኣነ በይነይን ሽጉሬን እሞ ናባይ ቈሊሕ በል፣ ደንግጸለይ እውን። ጭንቀት ልበይ ዓዚዙ ካብ ጸበባ ያውፅዓኒ። ንመከራይን ጭንቀይን ረኣዮ እሞ ንኹሉ ሓጢአተይ ሕደገለይ። ጸላእተይ በዚሖም እዮም እሞ ረኣዮም፣ ግፍዐኛ ጽልኢ ይጸልኡን ኣለዉ። ንነፍሰይ ሓልዋ ኣድሕነኒ እውን፣ ኣባኻ ውከል ኣለኹ እሞ
ኣይትሕፍረኒ በኣኻ ተስፋ ገይረ ኣለኹ እሞ ንጽሕናን ቅንዕናን ይሓልዋኒ ወኣምላኽ ንእስራኤል ካብ ኩሉ ጸበባኡ ኣናግፎ ምዕራፍ 26 ወእግዚአብሔር ብንጽሕና ተመላሊሰ ከይተሓንኰልኩ ኸዓ ኣብ እግዚኣብሔር ተወኪለ እሞ ፍረደለይ ወእግዚአብሔር መርምረንን ተዓዘበንን ንልበይን ኰለሊተይን መርምሮ ሳህለኻ ኣብ ቅድሚ ኣዒንተይ እሞ ብሓቂኻ እመላለስ ኣለኹ ምስ ሓሰውቲ ሰባት ኣይተቐመጥኩን ምስ ኣምሰሉታት እውን ኣይከድኩን ንማሕበር እኩያት ጸልአ ምስ ረሲኣን እውን ኣይቅመጥን እየ ወእግዚአብሔር ንዕዳወይ ብንጽሕና ኣሓጽበን ድምፂ ምስጋና ከስምዕ ንብዘሎ ተኣምራትካ እውን ምእንቲ ኸዘንትወስ ንመሰዊኢኻ እዞሮ ኣለኹ ወእግዚአብሔር ንቤት ማሕደርካ ነቲ ኽብርኻ ዝነብረሉ ቦታ ኣፍቅሮ እየ ንነፍሰይ ምስቶም ኣብ እዳዎም ዓመፃ ዘለዎም ሓጥኣን ንህይወተይ ከዓ ምስቶም የማነይቲ ኢዶም መማለጃ ዝመልእት ሰብ ደም ኣይትመንጥለ ኣነስ ብንጽሕና እየ ዝመላለስ ኣድሕነኒ መሓረኒ እውን እግረይ ኣብ ጥጡሕ ቦታ ደው ኢላላ ኣብ ማሕበራት ንእግዚአብሔር ከመስግኖ እየ ምዕራፍ 27 እግዚአብሔር ብርሃነይን መድሓነይን እዩ ካብ መን ዳየ ዝፈርህ እግዚአብሔር ሓይሊ ህይወተይ እዩ ካብ መን ከየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ባዕላቶም ተዛብእሞ ወደቑ ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ ኲናት እውን እንተዝለዓለኒ እምነት ኣሎኒ ብመዓልቲ ጸበባ ኣብ ዳሱ ክሓብኣኒ ኣብ ውሻጠ ድንኳኑ ክኽቡለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ወቃቤ እግዚአብሔር ንምርኣይ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ኸዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳን እውን መስዋእቲ ብዕልልታ ኸቕርብ ንእግዚአብሔር ክዝምረሉን ክውድሶን እየ ወእግዚአብሔር ድድምፀይ ስምዓዮ ኣባኻ እምህለል ኣለኹ መሓረኒ እሞ ምለሰለይ ልበይ ኣብ ክንደኻ ኮይኑ ንገጸይ ድለይዎ ይብለኒ ኣሎ ወእግዚአብሔር ንገጽካ እደልዮ እኔኾ ገጽካ ኣይትሕብኣለይ ንባርያኻ ብቁጣ ኣይትደርብዮ ንስኻ ረዳተይ ኢኻ እሞ ወኣምላኽ ድሕንነተይ ኣይትጠንጥነኒ ኣይትሕደገኒ ኣቦይን እኖወይን እኳ እንተዘጠንጥኖኒ እግዚአብሔር ይእርንበኒ እዩ ወእግዚአብሔር መገድኻ መሃረኒ ብምኽንያት ጸላእተይ ክወታ በታ ቅንዕቲ መገዲ ምርሐኒ ሓሰውቲ ምስክር ዓመፃ ዘስተንፍሱን ሰባት ተላዒሎም እዮም እሞ ንኣደዳ ተጻረርተይ ኣይትሕልፈኒ ኣየ ለውሃት እግዚአብሔር ኣብ ምድሪ ሕያዋን ከም ዝርእዮ እንተዘይኣምንሲ ብእግዚአብሔር ተተስፉ በርትዕ ልብኻ ቀጢበ ዓጆኻ እወ በእግዚአብሔር ተስፋ ግበር ምዕራፍ 28 ሆ እግዚአብሔር ናባኻ እውይ ኣለኹ ከመለስካለይ ስቕ እንተበልካ ኣነ ነቶም ናብ ጐድጓድ ዝወርዱ ኸይመስልሲ ወኸውኸይ ኣይትጽመመኒ ንዕዳወይ ናብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ ስምዓዮ ምስ ረሲኣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይን ኣይትኩተተኒ ከም ግብሮምን ከም ክፍኣት ስራሖምን ሃቦም ከም ተግባራ እዳዎም መለሰሎም እቲ ዝገበርዎ ፍደዮም ንግብርታት እግዚአብሔርን ንተግባራ እዳዎም ኣየስተንትንዎን እዮም እሞ ከፍርሶም ኣይካንጾምን ድማ እዩ እግዚአብሔር ንድምፂ ጸሎተይ ሰሚዕዎ እሞ ስብሓት ይኹኖ እግዚአብሔር ሓይለይን ዋልታይን እዩ ልበይ ብኡ ተወኪሉ ኣነ እውን ተረድየ ስለዚ ልበይ ይፍስሕ ኣሎ ብመዝሙረይ ድማ ክውድሱ እየ
እግዚአብሔር ሲ ሓይሎም እዩ ንቑብኡ እውን ዕርዲ ምድሓን እዩ ንህዝብኻ ኣድሕኖ ንረስትኻ ድማ ባርኮ ጓስዮም ንሓዋሩ ኸዓ ጽሮም ምዕራፍ 29 ኣቶም ወለዱ ብርቱዓት ንእግዚአብሔር ሃቡ ንእግዚአብሔር ክብርን ሓይልን ሃብዎ ንእግዚአብሔር እቲ ንስሙ ዝግብኦ ክብሪ ሃብዎ ንእግዚአብሔር ብጌጽ ቅድስና ስገድሉ ድምፂ እግዚአብሔር ኣብ ልዕሊ ማያት እዩ ኣምላኽ ክብሪ የንጐድጐድ ኣሎ እግዚአብሔር ኣብ ልዕሊ ብዙፍ ማያት እዩ ድምፂ እግዚአብሔር ብስልጣን ድምፂ እግዚአብሔር ብግርማ እዩ ድምፂ እግዚአብሔር ንጽሕድታት ይሰብሮ እግዚአብሔር ንጽሕዲ ሊባኖስ ይሰባብሮ ንሊባኖስን ንስርዮንን ከም በተይ ከም ጣዕዋ ጎባይ ይዕንድሮ ድምፂ እግዚአብሔር ንሃልሃልታ ሓዊ ይስንጥቆ ድምፂ እግዚአብሔር ንምድረ በዳ የንቀጥቅጦ እግዚአብሔር ንምድረ በዳ ቃዴስ የንቀጥቅጦ እዩ ድምፂ እግዚአብሔር ንዕራባት የውልደን ንዱር የርግፎ ኣብ መቕደሱ እውን ኩሉ ክብሪ ይብል ኣሎ እግዚአብሔር ኣብ ልዕሊ ማያሂ ተቐመጠ ኤረ እግዚአብሔር ሲ ንዘለዓለም ነጊሱ ክቕመጥ እዩ እግዚአብሔር ንህዝቡ ሓይሊ ይህቦ እግዚአብሔር ንህዝቡ ብሰላም ይባርኾ ምዕራፍ 30 ንላዕሊ ይስሕብካኒ ነጸላእተይ እውን ብኣይ ኣይሕጐስካዮምን እሞ ወእግዚአብሔር ንዕለብለካ ኣለኹ ወእግዚአብሔር ኣምላኸይ ኣነ ናባኻ ኣእዌኹ ንስኻ እውን ኣጢዕኸኒ ወእግዚአብሔር ንነፍሰይ ካብ ሲኦል ኣውጻእካያ ናብ ጐድጓድ ከይወርድሲ ንህይወት ኣድሓንካኒ ኩራኡ ንቕጽበት ዓይኒ እዩ ጸጋኡ ግና ንሙሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና እልልታ ይመጽእ እሞ ኣቱም ቅዱሳኑ ንእግዚአብሔር ዘምሩሉ ንቕዱስ ዝኽሩውን ኣመስግኑ ኣነን ከብርህዋይ ከቶ ኣይከንደልህፅን እየ በልኩ ወእግዚአብሔር ብመጐስካ ንኸረነ ያጽኒዕካዮ ገጽካ ኽወልካዮ ኣነ እውን ሰንበትኩ ወእግዚአብሔር ናባኻ ኣእውየ ንእግዚአብሔር ለሚነዮ ከምዚ ኢለ ናብ ጕድጓድ እንተወረድኩስ ካብ ደመይ እንታይ ክትረቢሕ ኢኻ መሬት ዶ ኽውድሰካ ንሓቂኻስ ክሰብኮ ድዩ ወእግዚአብሔር ስማዕ እሞ መሓረኒ ወእግዚአብሔር ረዳእዮ ይኩን ነፍሰይ ምእንቲ ኽዝምረልካን ስቕ ከይትብልንሲ ብኽያተይ ናብ ሳሕቂ ለዊጥካለይ ከለይ ፈቲሕካስ ደስታ ዓጢካኒ ወእግዚአብሔር ኣምላኸይ ንዘለዓለም ክውድሰካ እየ